العالمين. اللهم يا معلم آدم وإبراهيم علمنا، يا مفهم سليمان فهمنا. سبحانك لا علم لنا إلا ما علمتنا إنك أنت العليم الحكيم. السلام عليكم ورحمة الله وبركاته. ኣሕዋትና፣ وأسعد الله مساءكم بكل خير. ብጥዕናን ብኸይር ብዓፍያ ክትኾኑ፣ إن شاء الله تعالى. وطبعا፣ ኣቕሬታ በሉና ደንጌ ኣተኹ። جزاكم الله خيرا. ድምፂ ትሒት ኣሎ። طيب، طبعا ናይ ሎሚ ሓድሽ ደርሰይ ተኣኪብኩም ክግበረልኩም بإذن الله تعالى في الدنيا والآخرة. سبحان الله፣ ሓንቲ ካብቲ ነገራት ክዛረበላ ዝግብኦ ኣብዚ ዘለናዮ ካሰተን ኣብ ዘመን፣ ከምዚ ንፈልጥ ኩልና እዚ ኢንተርነት ኢልካ ወላ እዚ ተቕንያ እትሳላት፣ سبحان الله፣ ኮሙኒኬሽን ኣብዚ ኩሉ ኣዱንያ ከመይ ገይሩ سبحانه وتعالى ዓሊሙና እዚ ነገራት እዚ ወከመይ ገይሩ ፍሊጡና ኣብዚ ከምዚ በፂሑ ዘሎ ወዲ ሰብ። እስላማይሲ ንዚታት ከመይ ገይሩ ክጥቀመሉ ክእል ኢልና ክንሓትት ኣለና ዳይመን። ዳኢመን ወኩሉ ሻዕ እንታይ ኢልና እዚ ሕቶ ኣብ ሓንጎልና ክሓድር ይግብኦ። ወዳኢመን ኣብ ልብና ክሓድር ዝግባእ እዚ ነገር እዚ እንታይ እዩ? ኣነ እስላማይሲ ከመይ ገይረ ንዲነይ፣ ንዚ ዲን እዚ ከም ከም ድነስሮ ከም ኣለኒ፣ ከምኡ ኢለ ጥራይ ሓሳብ ክሓስብ ኣለኒ፣ ናብኡ ጥራይ ክጓየ ኣለኒ ኣኽዋን። لذلك ሕጂ ክንደይ ኣሎ ብኢሜይል ዝመፀካ፣ ናይዞም ሺዓ ኮይኑ ወላ ናይዞም ክርስታን ይኹን ወላ ናይ ዝኾነ ከመይ ገይሮም ዲኖም ይነስሩ፣ ዲኖም ከም ድዕወት ጥራይ ዝጓየዩ ኣለዉ። እሕና ድማ على الحق ከለና ወእሕና على الدين الحق وعلى ملة إبراهيم عليه الصلاة والسلام، دين نبينا محمد صلى الله عليه وسلم ከለና ወሓቅ ሒዝና ከለና ከምዚ ጌርና ليش ننخذل ونتراجع ክንበር ወላ ብዚ ሕጂ ብጀዋላት መፂኡ ዘሎ ክንደይ ተቕንያ سبحان الله፣ ይገርመካ ከማን ኣበይ በፂሑ ዘሎ እዚ ተቕንያ ኢልካ፣ ይገርመካ። فلذلك يا إخوان، ንእሽተይ መዘከርታ ኢለ እየ እምበር ኣብ ሕቶ መልስን ክንኣቱ إن شاء الله ምስ ሓውና ወዲ ሸቃ جزاه الله خير። ንዚኣ ዘኻኸር ክትኾነና፣ ከመይ ገይረ ንዛ ዲነይሲ ከም ደስፋፍሕ ወከም ድነስሮ ንዚ ዲን ከመይ ገይረ ከም እዚ ኩሉ ኣዱንያ ከም ድበፅሕ ዲን ሓቅ እንድዩ። ኣነ ድማ ብድከኣለኒ ብኢሜይል ይኹን ብመቃጥዕ ናይ ዩትዩብ ይኹን ወላ ብፌስቡክ ዝኾነ ተቕንያ ሰዋእን ከም ብኢንተርነት ይኹን ወላ ብኻልእ ዲነይ أهم شيء عندي። أهم شيء ነገር እንታይ እያ ክትሻቕለና ትግብኣና ወሃም ናታ ክንሕዝ እዛ ዲን እዚ ከመይ ገይረ ኣብዚ ኩሉ ዱንያ ካብ ዘብፅሖ፣ እዚ ኩሉ ሰብ ከም ዝፈልጥ፣ እዚ ኩሉ ዓለም ከም ዝርድኦ أن دين الإسلام هو الدين الصحيح ጥራይ وأن محمد صلى الله عليه وسلم هو آخر الأنبياء وأنه خير المرسلين። እዚታት ኣብኡታት ጥራይ ክንጋየ ነዚ ተቕንያ እዚ ኣብ ዲንና ከም ድኸድም ከም ድነስር ጥራይ ሃም ክንገብር ኣለና ይኽዋን። ሃም ሒዝና ከዓኒ ኢና ክንጋየ ንኽእል። ድሕሪ ሃም ሒዝካ ኢኻ ድማኒ ነዚ ዲን እዚ ትነስሮ። ሃም ድሕር ደይብልካ ግን ኣብ ካልእካ ኣብ ጉያኻ ኣብ ናይ ዱንያኻ ጥራይ እንድሕር ኮንካ ፍዕለን ኣይትነስሮን ኢኻ ነዚ ዲን። والله المستعان። ሓውና ወዲ ሸቃ كيف ሕጂ ሕቶ መልስን ዶ ወላ ምስልና ኣሎ። ሰዓት 12 ለ10 ኮይኑ። فجزاك الله خير። ማይክ ናባኻ። طيب، السلام عليكم ورحمة الله وبركاته. السلام عليكم. إن شاء الله ስማዕ ከሎ ስማዕ ከሎ ተስፋ ገብር። السلام عليكم. طيب، أوكي، ما شاء الله. بارك الله فيك يا شيخ. طبعا ሕቶታት ሓደ ሓሙሽተ ሽዱሽተ ዝኸውን ኣይፍለጥን፣ ኮላይ يمكن ይውስኽ ክኸውን፣ الله يعلم። በስ ክሳዕ እታ ዝከኣለካ ሰዓት ዘላ ወይ እታ ደቂቕ ዘላ ክንጥቀመላ إن شاء الله بإذن الله። طيب፣ ናብቲ ሕቶ ንኣቱ ሸኽ إن شاء الله። ተቐሪብካ ኣለኻ ሸኽ? خلاص جاهز ኣለኻ? ምልክት ሃበኒ ያ ሸኽ። ኦኬ፣ طيب። መጀመርታ ሕቶ ብዛዕባ ናይ ዓቂቃ ክሓተካ፣ ካብ ፌስቡክ እያ መፅያ طبعا። ብሓውና ካልድ ጀማለዲን ዝበሃል፣ ዓቂቃ ምስ ሓረድካ፣ እቲ ሰለስተ ቱሉት ማለት እዩ። እቲ ክልተ ቱሉት ወዚዕኻስ ንሰብስ እቲ ሓደ ቱሉት ንዓኻ ንኽትበልዖሲ ከመይ ይመስል? يجوز ዶ ولا ما يجوز ኢሉ ሓቲቱ ኣሎ። ወዓቂቃ ኸኒ ንምንታይ እዩ እቲ ዓቂቃ ክንገብሮ? ንምንታይ ኢና ተኣዚዝና? ክተብርሃልና ኢሉ ኣሎ። እዚኣ ቀዳመይቲ ሕቶ እያ። ካልኣይቲ ሕቶ ኮላይ ኣብኣ ኮላ ብሓንሳብ ክትምልሰን ናይ ሓውና ካልድ ጀማለዲን ናይ ሓንቲ ሓፍትና ዝሓተተቶ ማለት እታ ሕቶ። ንሳ ኮላይ ኣቦኣ الله يرحمه መይቱ ማለት ተራሒሙ። ሕጂ ኣብቲ ዓዲ ኣቦኣ ዘለዎ መቓብር ማለት እዩ፣ ወይ እቲ ጀናዛ ዘለዎ ዓዲ ምስ ከደት፣ ኢማን ንኽትገብር፣ هل يجوز ኣብቲ ናቱ መቓብር በጺሓ ንኽትሪኦ ነቲ መቓብር ናቱ ወይ ኣብቲ ናይ መቓብር ኣትያ ናይ ኣቦኣ መቓብር ንኽትርኢ ኢማን ንኽትገብር ትሓስብ ኣላ እሞኒ፣ هل يجوز ናብቲ መቓብር ከይዳ ኸ እዛ ሰብ እዚኣ ናይ ኣቦኣ ጀናዛ ሪኣ ንኽትመጽስ يجوز ولا ما يجوز ኢሉ ሓቲቱ ኣሎ إن شاء الله። እተን ሕቶ እንድሕር واضح ተኾይነን إن شاء الله ሸኽ ንኽትምልሰን፣ ማይክ ፍሪ። تسمع لي يا إخوان؟ السلام عليكم. طيب، جزاكم الله خير. جزاك الله خير ሓውና ወዲ ሸቃ። طبعا ኣብቲ መጀመርታ ሕቶ ናይ ሓውና بالنسبة للعقيقة ድሓተተ፣ العقيقة سنة مؤكدة እያ። حتى بعض الأئمة ከም ኢማም ኣሕመድ رحمه الله واجب، يعني ስጋዕ واجب ኣብፂሕዋ። فأقل أحوالها أنها سنة، يعني ዝተሓተ ክንብላ ንኽእል ሱና እያ፣ سنة مؤكدة العقيقة. يقول النبي صلى الله عليه وسلم: على الغلام شاتان وعلى الجارية شاة. يعني ንጓል ተኾይና ሓንቲ በጊዕ ትሓርደላ፣ ወዲ ተኾይኑ ድማ ክልተ በጊዕ ይሕረደሉ። طبعا እቲ ሰበብ ንምንታይ እዩ ተሸሪዑ እዚ ዓቂቃ? رسول الله صلى الله عليه وسلم ነጊሩና ኣብቲ ሓዲስ፣ يقول عليه الصلاة والسلام: الغلام، كل مولود مرتهن بعقيقة تذبح يوم سابعه. مرتهن ኸዓ እንታይ ማለት እያ ኢሎም ዑለማ? يعني ካብ ናይ ሸይጣን ማእሰርቲ ወይ ድማ ካብ ናይ ሸይጣን ኣሎ ማለት እዩ። ይሕረር፣ يعني ፍሪ ይኸውን ካብቲ ናይ ወስወሲ كيد الشيطان። يعني ከምቲ ረሱል ሰለም ዝበለ፣ كل مولود مرتهن بعقيقته። ارتهان ክንብል ከለና ብ لغة عربية ከም ሓደ ተኣሲሩ ነይሩ ትፈትሖ ካብ ማእሰርቲ ከምኡ ማለት እዩ። يعني ካብቲ ናይ ሸይጣን ማእሰርቲ ትወፅእ ኣለኻ ማለት እዩ። እዚ ከዓኒ من رحمة الله عز وجل ብኣና ረሒሙልና سبحانه وتعالى በዚ ሱና እዚ፣ يعني ካብ ናይ ሸይጣን ማእሰርቲ፣ ካብ ናይ ሸይጣን كيد الشيطان ክትወፅእ። طبعا ሱና ኣብ يوم سابع፣ ኣብ ሸውዓይ መዓልቲ ይሕረድ እዚ በጊዕ እዚ። ጓል ተኾይና ከምቲ ዝበልና ሓንቲ በጊዕ፣ ወዲ ተኾይኑ ከዓኒ ክልተ በጊዕ። እንድሕር ኣብ ሻውዓይ ዘይጠዓመካ ወይ ድማ ዘይከኣልካ ድማ ኣብ في اليوم الرابع عشر፣ ኣብ መበል 14 መዓልቲ፣ ኣብቲ 14 መዓልቲ ዝምልኣሉ እቲ ቆልዓ መዓልቲ፣ يعني عمر الطفل 14 ምስ በፅሐ ሽዑ ትሓርደሉ። እንድሕር ዘይከኣልካ ወይ ዘይጠዓመካ ከዓኒ ኣብ 21። ያኒ ሸውዓተ ሸውዓተ እንዳገበርካ ትኸይድ ማለት እዩ። ጠይብ፣ እታ ሕቶ ናይ ምንታይ እያ ነይራ? ሃል ከመይ ገይረ እቲ ስጋ ይመቓቐል? ጠብዓን ሱና ናይ ዓቂቃ ህየ ሱነት ልኡድሕያ። እቲ ኣድሕያ ናይ ኣብ ሓጅ ኣብ ዒድ ዓረፋ ንሓርዳ ከምቲ ንፈልጥ ሱና እንታይ እዩ? እቲ ሓደ ثሉት ትበልዖ፣ እቲ ካልኣይ ثሉት ድማኒ ትስደቐሉ፣ ሳልሳይ ድማኒ ሃድያ ትህቦ። ሰደቃን ሃድያን እንታይ ፋርግ ኣለዎ? ሰደቃ ንድኻ እዩ ጠብዓን ዝኸይድ። እቲ ሃድያ ግን ንጎረቤትካ ዋላ ሃፍታም ይኹን ንዘመድካ ንገለ ያኒ ሃድያ ትህቦ። እቲ ሳልሳይ ከዓ ትበልዖ ዶ ኢልና። ኣብ ዓቂቃ ልክዕ ከም ናይ ዒድ ዓረፋ ትገብሮ፣ ያኒ ኣብ ሰለስተ መቒልካ ከምዚኣ ተውዚዕ እዚኣ ተወዚዕካያ ተመቓቒልካያ ኣሕሰን። ወላሂ ኩሉ ተበሊዕካዮ ድማኒ ማ ፊሃ ሸይ ጃእዝ፣ ኩሉ ጃእዝ፣ ኩሉ ሃዲብካዮ ከዓ ጃእዝ። ማቕላ ከምቲ ዝጠዓመካ እንድሕ ጌርካ መቒልካያ፣ ንመሳኪን ኩላ ኣብሊዕካያ ወይ ድማ ፍርቂ ንመሳኪን ፍርቂ ንዓኻ በሊዕካዮ፣ እዚ በደይግድስ። ላኪን ተሱና ተኣፍደል ተደሊና ስሉ ከምቲ ዝበልና ሲሶ፣ ሓደ ሲሶ ትበልዖ፣ ካልኣይ ድማኒ ሰደቃ ንድኻ፣ ሳልሳይ ድማኒ ንሃድያ፣ ንጎረቤትካ ይኹን ንዓርክኻ ይኹን ንዘመድካ ይኹን ክተብልዖ። እዚኣ ናይ ዓቂቃ። እንታይ ነይራ እታ ካልኣይቲ ሕቶ? ጠብዓን እቲ ከመይ ጌራ ከም ተሸርዐት እንተዛሪብና፣ ያኒ እዚ ናይ ከመይ ጌርካ ኣመቓቕላ ድማኒ እንሻላ በሪሃ ትኸውን። ሳልሳይ ድማ፣ እቲ ካልኣይ ሕቶ ድማ ናይ መቃብር፣ እኽትና እንድሕር፣ ያኒ ዝኾነ እስላመይቲ፣ ያኒ ጠብዓን ቀድየት ድኹል መቅበራ፣ ንመቅበራ ምእታው ጓል ኣንስተይቲ ክትኣቱ ዶ ይግባኣ ወላ የጁዝ ኣው ላ የጁዝ? እዚ ኺላፍ ኣሎ በይን ዑለማእ። ጠብዓን ሰሒሕ እንታይ እቲ ሰሒሕ? ኣነ ኣልመርኣ የሕሩም ዓለይሃ ድኹል ኣልመቃብር። ሰበይቲ ንመቅበራ ክትኣቱ እዚ ሓራም እዩ። ጠይብ፣ ብምንታይ ተደጊፍና ኢና ሓራም ንብል ዘለና? ቀውሉሁ ዓለይሂ ሰላቱ ወሰላም እንታይ ኢላ እሙ ዓጥያ ረዲየላሁ ዓንሃ፣ ኩና ኑንሃ ዓን እትባዕ ልጀናእዝ ወለም ዩዕዘም ዓለይና። ወቃለ ረሱሉላህ ሰለላሁ ዓለይሂ ወሰለም፣ ለዓነ ላሁ ዘዋራት ልቁቡር። ነስኣል ላህ ልዓፍያ። ያኒ ላዕና ክበጽሕ ከሎ እቲ ነገር እዚ፣ ያኒ ካብቲ ከባእር ዝኑብ ከም ዝኾነ ንርዳእ። ያኒ ሓራም ክልተ ዓይነት እዩ ንፈልጥ ኢና፣ ሰጋእር ወከባእር። እዚ ካብቲ ከባእር ስጋዕ ያኒ ዝበጽሕ ብላዕነት ረሱሉላህ ሰለላሁ ዐለይሂ ወሰለም ስለ ዝለዓና፣ ነስኣል ላህ ልዓፍያ። ፈሃዛ ዩዕተበር ሙሓረም። ከምዚ ዝበልና ድማ እዚኣ መስኣላ ኺላፍ ኣለዋ። ዑለማ ኣለዉ የጁዝ ሰበይቲ ክትኣቱ ዝብሉ። ላኪን ሰሒሕ እንታይ እዩ? እቲ ሰሒሕ እኑ ማ የጁዝ እን ልመርኣ ተድኹል ኣልመቃብር፣ ሰበይቲ መቅበራ ክትኣቱ፣ ሃዛ ሓራም። ከምዚ ሕጂ ሓዲስ ዝበልና፣ ለዓነ ረሱሉላህ ሰለላሁ ዐለይሂ ወሰለም ዘዋራት ልቁቡር ስለ ዝበለ። ጠይብ፣ ፈሊዛሊክ እንድሕር ሓደ ሰበይቲ ወዳ መይትዋ፣ ሓዋ መይትዋ፣ ሰብኣያ መይትዋ፣ ኣቦኣ መይትዋ፣ ዝኾነ ቤተሰባ ኹን፣ እንታይ ክትገብር ይግባኣ? ኣወለን እስላማይ ወላ እስላመይቲ ኣሰብር። የቁል ረሱል ሰለላሁ ዐለይሂ ወሰለም፣ ኢነማ ሰብር ዕንደ ኣወል ሰድማ። እታ ኣወል ኸበር ክትሰምዕ ከለኻ ሽዓ እታ ትሕሰበልካ እታ ሰብር። እንታይ ትብል፣ እንታይ ኢልካ ኣብታ ኣብ መጀመርታ፣ ሃል ኢና ሊላሂ ወኢና ኢለይሂ ራጅዑን፣ ኣልሓምዱሊላህ ዓላ ኩሊ ሓል፣ ሱብሓነላህ፣ እዚ ኣዱንያ እዚኣ ኢልካ ዶ ተፈኪርካ ወላ ተሰኺጥካ ወሓሪቕካ ወደይ ዝሩብ ተዛሪብካ? ኣብዚኣ እታ ሚዛን። ካልኣይ ነገር ድሕሪ ሰብር፣ ያኒ ናይ ግድን እቲ ቀብር ደይረኣኻ ኾነ፣ እቲ መተለን ገሊኦም ወላህ እስካዕ ቀብር ደይረኣኹ እዚኣ ቀብሩ ከይበሉኒ ኣነ ከምዚ ቀጥ ኣይብልኒ እውን ድማ ኣይኣምንኒ። ላ፣ ኣልሙእሚን ኣልሓምዱሊላህ፣ ኣንስቲ ሰሓባ ረዲየላሁ ዓንሁን፣ ኩሉ ዋሕዳ እስላመይቲ ናይ ኣቦኣ ናይ ግድን ድረኣየት ወይ ናይ ሰብኣያ ገለመለ ድብል የለን። ኣልሓምዱሊላህ፣ ሞት ኩልና ክንመውት ኢና፣ ኩልና ክንጥዕመና እዛ ካስ እዚኣ፣ ኩልና ካብዛ ካስ እዚኣ ክንሰቲ ኢና፣ ኩልና ክንመውት ኢና።